ኣነስ ፕራንክ ኢለዮ። ኣይምልከተኒ፣ ፕራንክ ኸ ኢለካ ኣለኹ ኣነ፣ ኣይምልከተኒ። ኣረ ደይ ትጉድናይ። ማርያም ግን ብጣዕሚ ኢኻ ስመጽእ፣ ክዳ ከይትስዕመኒ መድሃኒኣለም። ሰላም ሰላም፣ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ሀመን ኢኹም ቤተሰብ? ያው ንሕና ዳሕና ኢና ፋሚሊ። ሰላምኩም ብዝሕዝሕ የለለይ እናበልኩ ሎማዓንቲ ለለ ያው ሓድሽ ቪድዮ ሒዘልኩም መፅየ እኒኦኹ ቤተሰብ። ያው ትሪእዋ ኣለኹም ኢደይ የውፃእኽዋ እኒኦኹ እስካ ሐዚ። እንታይ እዩ ሎማዓንቲ ለለ ልብልኒ ፕራንክ ገብራ ያው ናሃለኹ ለግን ሎማዓንቲ ክነግራ እየ ፋሚሊ። ማለት የመን ስራሕ ይበዝሓል ሕዝን ያው ቢላት እኒዋ ብቻ ግን ይግባእ እዩ። ኣብ ኮሜንት ለ ያው ብዙሓት ሰባት ተመችኩም እኒዋ። ዝሮ ዝሮ ግን ፋሚሊ፣ ክነግራ እየ ሎማዓንቲ። ያው ምንም ሃምለ ይኹን ኪደ ግን ንእሽተይ ፕራንክ ክገብራ እየ። ተኾርያ ሃም ትብል እንድዕ ብምንታይ ሃም ልጥብራ ብቻ ግን መዋፃፅቲ ይፍጠረለይና ሎማዓንቲ ፋሚሊ። እንታይ እዩ እዚ ቪድዮ ለለውኡ ናሃለኹ፣ ያው ፕራንክ ገይረያስ ዝፀንሐ ቪድዮ ይለኸልኩም ኣለኹ ባይዘ ፋሚሊ። ያው ተሰይረ ኢለያ ልምሸቱ ለለ ለይቲ ፕራንክ ገይረያ ዝለልና ሎማዓንቲ ንጎ እዩ ፋሚሊ። እዚ ቪድዮ እኳ ፀፀኒሐ ፖስት ልገብሮ ኣለኹ ብቻ ግን እስካብ መወዳእታ ምሳና ፅንሑ ኢኹም። ናብ ብሌን ሪኣክሽን ለ ብሓደ ንርአ ፋሚሊ። ያው ምሳና ፅንሑ። እስቲ ቤተሰብ፣ ኡፍ፣ ይረአየኩም ሎ ድዩ ፋሚሊ? ብሌኔ፣ ንዓይ ቪድዮ ይሰርሕ ኣለኹ ምስ ፋሚሊ ንእሽተይ ነዋግዖም። ካሜራ ገይረ ክንደይ ሻዕ ፕራንክ ክገብረ እኳ እዩ፣ ናፍቕ ወለለ። ሰላም እስቲ በለኝ ቤተሰብ። ሰላም ሰላም፣ ንኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ከመይ ኢኹም? ደሕና ዲኹም? ያው ንሕና ደሕና ኢና ፋሚሊ። ይቅርታ። ችግር የለ የለ። ኧረ ኣነ ያው ፋሚሊ ማርያም ላጎዳእኹ ኣሳቅየ እየ ብጣዕሚ ማለት እዩ። ለለ፣ ኣይ፣ እንትን ብጣዕሚ ፍቅረ። ኣሳቅየካ። ክንደይ ሻዕ ፕራንክ ንገብሮ ኣይ፣ ያው ብናይ ዓልና ቪድዮ እስቲ ለለ ክልቴና ለይንመፅኦም ኢልና ኣይ። ብሌኒ በቃ ኣነስ እንትን ኣብኡ ናሃለኹ ሎ ቪድዮ ምእንታን ንሰርሐሎም ፋሚሊ ሲ ክዳን ትቕይርለይ ደልየ ነይረ። ዋ፣ እማኒ ሃሚላ ንቕይረልካ እሞ። ኖርማል ታሃንኬ። ከይጎደካ። ኣይትጎድን ችግር የብሉ ቀስ ኣቢልክሲ። እዚኣስ እሺ፣ እሺ፣ ሕደግ ጽናሕ። ቀስ ኣቢልኺ። እንታይ ዓይነት ክዳን? ክዳን እስቲ ዝኾነ ሙሉእ ክዳን ርእይለይ። ባይ ብጣዕሚ ደቢርኒ እዚ ክዳን እዚ ፍቕረይ። እዚ? ኣይ፣ እሱማ ሃመይ ኢልካ እቲና ርቐቕ ለላ። እዚኣ። እሺ፣ ዋላ በቃ ዋላ ዝና ገዛ እንታይ ለገብረ ነይረ እየ። ኢደይከስ መዝመዝ ኢሉ ለላ ችግር። ካሜራ እንደሞ ኣምፅአ፣ ካሜራ ኣምፅአ። ኖርማል ቪድዮ ዳኽም እየ። ታሞዲ ተገደ። እዚኣ መጀመሪ ቀስ ኣቢልኺ መጀመርያ። ዋ፣ ብዚኣ ባ ትጀመር። ፍቕረይ። እሺ፣ እሺ። ከይትጎድኒ ግን። እማነይ ከይጎደካ እኮ እያ። ኣይዞኺ፣ ኣይዞኺ። ኣይትፍርሒ፣ ኣይዞኺ። ፋሚሊ በቃ ብጣዕሚ እያ ፈራሕ ብሌኒ ቁስሊ በቃ። ኣብና ሰብ እየ እኮ እምቢ ንዓይነቱ ኖርማል እየ። እዚኣ ክውፀልካ ፅንሕ፣ እዚኣ ክገብረልካ እየ። ዋ፣ ኣተሃራርሳኻ ግን ገፍምጥ። እንታይ ገይረ? ለይቲ እያ ጎዲእኽኒ ነይርኪ ፍቕሪ፣ ፕራንክ ገይረ እኮ ኢለ ሃረሰ ኢሉ ሞት እኮ ሓደ እያ ማኒ ማሪ። ችግር የለ፣ ኖርማል እያ። እዚ ኢለ ድየ ክውፀልካ? እዎ፣ እዚ እኮ ኢና ነውፅኦ ብስሩ። በይ ክጅምር። ዞዚ እኒኣ ጨርቂ መጀመርያ መውፅያ፣ ሃመይ ዶ ክትገብርለይ? እዚኣ? ኣቲ እዛ ጨርቂ እዛ፣ እዛ ናኽሳድ፣ እዎ፣ ኣውፅያ። ትፃወሮ ዲኻ መራምን? እዎ፣ ክፃወረ እየ፣ ዘኺ ካሊእ ክፃወር እኮ እየ ኣነ ዋቸራ። ዘኺ። እንደምንም ኢልካ በቃ። ብሌን እያ ካልኮ ኣይትወርድ ኢላ፣ ገርያ፣ ገርያ፣ ገርያ። ኣትቐልጥፈት እያ። ውይ፣ ውይ፣ ብሌን መሓረይ። ይቅርታ፣ ደጊመ። ይቅርታ፣ እሺ፣ ኣነ እኮ ኢለካ እየ፣ ክጎደካ እየ፣ ባይ፣ ይኽእል። ይኽእል። ታይሙ ክቕየር እንደ ደለኒ ክዳን። በቃ እንደምንም ኢልካ ሓሚምካ እንዲኻ፣ ኢኻ እንደምንም ኢልካ ትግበር። ጸሊኤ ክዳን ነፍሰይ ጸሊኤ ፍቕሪ። እሺ፣ ይቅርታ፣ እማኒ፣ እሺ፣ እዚኣ ንእሽተይ። ተራ ክልተ ትርስ ተኸሲልኩ ኢኻ እዩ። ታዲያ ተናደድኩ። ማለት ክገብር፣ ከመይ ገይረ መቐይረልካ እየ፣ ተጻወረ ድልካ ኣለኹ። ከመይ ገይረ ክጻወር ፍቅር? ቁስሉ ከ ሒዘኒ ይኹን። እሺ፣ እሺ፣ ቀስ ኢልና ከዕርየልካ። ተራስ ከይትነኽን ብስርላ ትናደካሲ። ጎዲእካ ምና? ብጣዕሚ ጎዲእኽኒ እንታይ? ገይረ ማሽ ክዳን ቀይረልካ። ኣሃ። ወይኔ ማሬ። መዝመዝ ዘቢላትኒ። ኦፍ፣ በቃ ችግር የብልኽልይ። እቲ ኢዲ ደብ ፍቕረይ ባይ፣ ተራ። ኣውስታ እኮ ሒዘካ ዋይ። ስማም፣ ከብድ። ነታ ከም መዝሓትካ ሲጀመር ባዕልኻ ኢኻ ብእግርኻ ትጎድእ ኣለኻ። እንታይ ከይዲ በቃ ትሕተፍ እግርኻ። እሞ ሕዚ መታ ክገብር ፍቕሪ ጥሊ መሰጅ ገርኒ ሲልኺ። ርእሰይ፣ ርእሰይ፣ ርእሰይ መሰጅ ገርኒ፣ ርእሰይ እኒኦ እቲ ችግር። ወይ፣ ወይ። ኡፍ። ይቅርታ፣ እሺ፣ ንዓኒ ሕክምና። ሕክምና ይንኸድ፣ ኢታ ክገብር ሕክምና ኮፍ ይደሊ። ኣበይ እኒኦ? ብቐድሚ ሕክምና ከይደ ወዲልካ ካርድ ኣበይ እኒኦ? ኣቲ ካርድ እኒኦ፣ ጅባይ ዝስረዮ፣ ኣይ ችግር የብሉ፣ ሳይ። ወይ ፍቕሪ ኢደ ቀሞይ ተቐንዛሺ። ከሕዝነካ ዋዳ ኣነ። ካሜራ እኮ ጌርና ኢና ረሲዕናዮ። ኣሃ፣ ወይ ፋሚሊየር ኣለዉ ድም። ኖርማሊ ታሞ ቤተሰብና እንዲዮም፣ ወይ። ኡፍ። ስማ፣ ግን ማትስ ሶም ለስ ተዛቐቖም ኣለኻ። ማትስ ቃንዛ ሕድሕድ ምርኣይስ ጽቡቕ ኢልካ ትኣምን? ኣይ፣ ኣነ እኮ ከይዱ ብሮንኬን ጠፎም ኢለ እዩ ኣብ ቻ ፋሚሊ እዮ፣ ግን ከምዚ ኢደይ ስለ በቃ፣ እሺ፣ ዝተወቕዓኹ። ባዕለይ ዋላ ከውፅኦ እዩ፣ ኣፅምም ኢለ ክዳን ካሊእ ዝተማርፅን ልቕይር። እዚ ደኒ፣ ኣይ። እዚ ንኽዓፅፍ ድዮም ወይስ ኣይደክበሪ? ችግር የብሉ፣ ውፅእ ኢለ። እሺ፣ በቃ ችግር የብሉ። እሺ፣ ንበቃ ዝኾነ ክነጋገረኩም ወስ ከይትኹሪና። እንታይ ኢኻ? በቃ፣ ሓሪፍ ሎሚ ትኽሪ። ሂዱ እዩ እኮ። ኦ፣ ችግር የብሉ። ጀመር ሃመይ ኣለኹ። እሺ፣ በል ንዕነዋግዕ ዝኾነ ደለይኳ እዩ። ኣታ ኣማኒ ግን ትወድቕ ከለኻ ስንቋ ሓፂር ኢዱ ግን ሓደ ግዜ ሄሩ። ኦ፣ ኣቲ ንድነዋግዕ ፍቕረይ። ዝኾነ ምስጢር ክነግረኪ እያ፣ ከይትኹሪ። ሃመይ፣ ናመን ምስጢር ዲ? ዝኾነ ዋግዖ ከውግዐካ እዩ። ንሓምድ እዩ። ኣታ ንሓማይ፣ ዝኾነ ከዋግዐኩሞ ከይትኹሪ። እንታይ ኮይነ ክኹራ ኣማኒ ማረ? እንታይ? ኣይትኹርዮ ዶ? ዋይ፣ ሕሳስ ድየ። ስጋ ኣማኒ። ማለተይ ሃመይ፣ ለነገሩ እንታይ ኣባ ይኩሪ ይብለኹ። ሃም ኩነታቱ ኣይ፣ ኾሪ ኩነታት ማ ኖርማል ፍቕሪ። ፋሚሊ ይፈልጦ ዶ ማለት? ቅድሚ ፋሚሊ ክነግረኪ ኢለ እያ፣ ንስ ልሕባእ ስለ ለየልና። ናይ ህይወት ጉዳይ ድዩ? ኣይ፣ ናይ ህይወት ጉዳይ እሺ፣ ኾነ። ንገረና፣ ጥፍታ ሃንጠ። ካሊእ እንታይ ድመሲልኪ ፍቕረይሲ? ብቐደማይስ? ዋ። ኣነ እዩ ተሰሚዕኒ፣ ክንዲ ናይኻ ብማርያም፣ ብማርያም። ውይ፣ ውይ፣ ደይ፣ ደይ፣ ደይ። ኣትዮ፣ ደይ። ኣቲ ጎዲእኽኒ። ብስማት ይሕሸያ እንዶ። ከድዩ? እዋ። ባ፣ ጭንቂ ከምዚ ዶ ትስቅቕ ኢኻ እሺ፣ ቤተሰብ? ከድዩ? እንታይ ክሕሸኒማ? ሕምኒ እምበይ። ፕራንክ እዩ ፍቕሪ። ወይ፣ ወይ። ገታ። ፕራንክ እዩ፣ ቅድሚ ቤተሰብ ንዓስቲ ኢድካ ሃባ። ኣለኹ። ኣሕዚንክኒ፣ ክንደይ መዓልቲ ከስርሐክሲ ኣሕዚንክኒ። ምንም የተሰወርኪ ኢደይ። ፋሚሊ ይፈልጡ ድዩ? ምንም የተሰወርኪ ኢደይ። እዛ ስባር ዓፅሚ ደርአኒ ዝጅብር ከኣለልካኒ። ኣሃ፣ እዚ ዝማረ በቃ ኢደይ ስባር የብለይ፣ ክሳእ የብለይ። እንታይ ትኾን ኣለኻ? እንዳን ማርያም ምን በል? መድኃኔዓለም ምንም የብልካይ። የብለይ ምንም ፍቕሪ። ቀስ ኢለ ከይትጎድኒ ኢደይ። ጥዑይ ኢደይ ፕራንክ እየ ክገብረኪ ደለየ ፍቕሪ። በቃ ክዳን ለስ ኣይትጨናነቂ። ፕራንክ እየ ድኻ ልብልካ? ኦ። እስቲ። ኦ። ማርያም ምን በል ፕራንክ እየ። መድኃኔዓለም። ናይ ፍቕሪ። ዋ። እንታይ ትኾን ኣለኻ? ፕራንክ ይኾነ ይገላግለክ ለኻ ድኻን። ዋ። ጊት እናደዷ። ኣፍቅር። ዋ። የት ትሰርካ ዲ ማርያም? ኣቲ ትሰርኪ ፍቕረይ ተትሰርካ። ኣኻ ትሰር ኢልካኒ። ኣይትሓስብ ኢኻ፣ ደንቆሮ ኢኻ። ፕራንክ እዩ፣ ኣይትፀረፍ። ፕራንክ እዩ፣ ኣይትፀረፍ ኣይ። ወይኔ ሕማቕ። ትማሊ ቀትሪ ጌርካንስ፣ ኣድሪ እዩ ኢልካኒ። ለይቲ ካብ ዝገርም ድቃስ የልዒልካኒ። ስቆል ማርያም እየፅለራ። ቸት። ኖርማሊ ፕራንክ እንዲ ፍቕረይ። ኖርማሊ ስቕል ኣበልካኒ እኮ ኢልካ። ከዝና ዓርሱ፣ ከዝና ዓርሱ። ፕራንክ እዩ ፍቕረይ። ኣኸላይ ደይ ሓዘኒ። ኣይ፣ ድብረካ ዲ ኣቲ ማርያም ፕራንክ እዩ። መድኃኔዓለም። ዋ፣ መድኃኔዓለም ለይስምዓካ፣ ማርያምን። እንታይ ስብራ፣ ይኹን? ስብራ። ዋ፣ ቸት። ዋ፣ ደፋር፣ ዝኹሉ ፕራንክ እዩ፣ ትሳቐ ቸረኪ። እኮ፣ ማርያም ለይስምዓካ፣ መድኃኔዓለም ለይስምዓካ። ኣቲ ቅድሚ ቤተሰብ ሓደ ቀሰል ፋሚሊ ትሪእዋ ኣለኹም ዲኹም? ፕራንክ እዩ። ዋ፣ ኣይምልከተኒ ፕራንክ ከላዕልካ፣ ዋ፣ ከምዚ ዓይነት ፕራንክ ሰየለይ፣ ዋ። ዋ። እንታይ ኮይኑ እዩ ሰለስተ መዓልቲ፣ ማይ ሙሉ መዓልቲ፣ ሎማዓንቲ ለይቲ ኣይድብረካ ድዩ? እሺ፣ ተሓሰደ ኢልካ ላ ኢኻ። እንታይ ኮይኑ? ጨነቐ፣ ሓስቢ ኣይትብል ኢኻ። ኣቲ ኖርማሊ ሓደ ቀሰል ዋ፣ ኖ፣ ኖ፣ ኖ። ተዋግዕ ምስ ፋሚሊ ሓቀ ፍቕሪ። ሲለ ለኣኻ እዮም ፋሚሊ ትግሬው ሊርድሎ እዮም ማርያምን። ቀሲደሊ። ፕራንክ እዩ፣ በቃ ኣነስ ፕራንክ እዩ። ኣይምልከተኒ ፕራንክ ኸ ኢለካ ኣለኹ ኣነ፣ ኣይምልከተኒ። ኣረ ደይ ትጉድናይ። ማርያም ግን ብጣዕሚ ኢኻ ስመጽእ፣ ክላ ከይትስዕመኒ መድኃኔዓለም፣ እሺ፣ ንኣኻ ክላዲ፣ ክላ ከይትነኻኒ። ኣይትኸሪ ፍቕረይዋ። ፕራንክ እዩ፣ ፕራንክ ዶ ትገርኒ ልኽላይ? ኣይምልከተኒ። ናይ ፕራንክ ትጀምር ቅልል በለ እዩ ግዜ እዩ። ካብኡ ግዜ ፕራንክ ገይረ ግዜ እዩ። ኣይ፣ ፕራንክ በቃ። ተሳስተ። ፕራንክ ገይርካኒ። ኣቲ ሃሙይ ፕራንክ ፕራንክ እዩ በቃ። ክላ ማርያም ክላ መድሃኒኣለም ይስምዐካ ክላ ኢደይ። እዚ ችግር የብሉ ፍቅረይ፣ ኮፍ በሊ። ኮፍ ኢልኪ ሰባቢዕን ቤተሰብ። እሺ ኮፍ ኢለ። ፕራንክ እዩ፣ ኣነሲ ፕራንክ ገብረኪ ደልየ እየ፣ ካልእ ይኾነ። ከምዚ ዓይነት ፕራንክስ ንምንታይ ትገብር? እንታይ ኮይንኪ? ኣይድብረካ ድዩ? እንታይ ኮይኑ? እንታይ ድዩ? ለይቲ ቀትሪ ፕራንክ እንዲ ለመነደ ተትኽርለ እንታይ ኖ ኖ ብሎንካ ትፈትሐ ድያ? እንታይ? ኣይ ኣተ ሓደ ትኸሪ ኣይ። ካብ ሓሊፉስ ማርያም ንዓውልካ ድላይ ክትነገረኒ። ፕራንክ እንዲ እንታይ ኮይኑ ለኸርኒክሞ? ኣይምልከተኒ። ፕራንክ ሰብ ትሪዋ ኣለኹም ሎማዓንቲ። መድሃኒኣለም ቤተሰብ ብዙይ ተፀኒኦምኒ ምንም ገበረ ይኽእል ኣነ። ዋ ግዴታ ንእሽተይ ቁጣ ድዩ ርእስኻ ወደይ? ትማሊ ጌርካስ ለይቲ እኳስ ትሓፍር ኔርካ። እንታይ ገይረ እየ? ቀትሪ ዶ እኳ ትገብረኒ? ንምንታይ ለይቲ ትገብረኒ? ንምንታይስ ለይቲ ሰልዒልካ? ፕራንክ ፕራንክ እንዲ ቅድሚ ሕዚ ለይቲ ደልዕልክኒ። ሲጀመር እሱ ሽዒቱ እየ ፕራንክ ኢለካ። ተረዲእካ ድዩ? ኣነ ካብ ድብርት ካብ ሕማቕ ሕልሚ እየ ገላጊለካ። ተረዲእካ ድዩ? ንስኻ ግን የውርድ ሕማቕ ሕልሚ ሓሊምካ ኔርካ ትኾን በይ ዘይፈሊጠልካ እዩ። ቤተሰብ ትሪእዋ ኣለኹም መድሃኒኣለም ትናገር። ፕራንክ ታንክ ለይሰማዕካ ኣይሰምዐካይ። ደፋር ሰለስተ ግዜ ለኹም ከሳቂኻኒ ኣስቕቕ የለካ ኣለኹ ውዒለ ሓዲረ ውዒለ። ታሞ ዲ እንኳዕ ነነመን ለይ ምትሰርኩም። ኣይምልከተኒ። ነነመን እንኳዕ ምትሰሩ ትውሽጠ ልተሳቀኽዎ ኸ ትልተጨነቅዎ ኸ ብሓቂ እዎ እንኳዕ ለይ ምተሰርካ። ብሓቂ ክኾነልኩም ነይሩ። ኖ ኖ ብትኽክል እንኳዕ ለይ ምተሰርካ እዩ ግን ለ ብጣዕሚ እዩ ከቢድ። ከምዚ ዓይነት ፕራንክ ኣይግበር እዩ። ታሞ ዲ በቃ ገይረ ድህኒ ኖርማል። እንድዒ እሞ ካልኣይ መዓልቲ ከምኡ ከይትገብረኒ በቃ ይምልከተካይ። በቃ ድሕር ሕዚ ትሪእዋ ኣለኹም። ማርያም ናይ ክላይ ደይ ኣቲ ዓብዪ ነገር ደይ ትምስሊ ፍቅረ። ክላ ማርያምን ክላ። ተረጋግዒ ደይ። እንታይ ከም ትደሊ ካይ ተሰወርኪ ደልካኒ እንኳዕ ለይ ምተሰርካ ጽቡቕ በቃ። ሓደ ሕፅር ላለ መልሲ ደይ ትሃኒ ፍቅረ ታኾን ክኸርኺ ቤተሰብ ክብሩ ከለውኩ እዮም። ያው ፋሚሊ ይቅርታ ማርያምን ይቅርታ ምንም ገብረ ይኽእል ኣነ ሎማዓንቲ። ሕዚ ኣወቅዒ ወይ ወይ ወግዒ እምባ። ንዕና ፍቅሪ። ክላይ ደይ ማርያም ሲጀመር ኣነ ፋሚሊ ይቅርታ እኮ ኢለ ማለት ዓው ኢለ ብምንጋር ኢለ ኾነ ድብርተ ኢሎምስ ይቅርታ ኢለ። እሞ ኖርማል እዩ ቤተሰብ እንታይ ኖርማል ይኾነ እዚ ፕራንክ። ኣነ ይቅርታ ክብለካ ተሪእካ ሞይቱ። ይቅርታ ይኾን ኪለክ ኣለኹ እዚ ሰ ይኾሪ። እንታይ ኮይኑ ኢለ ይኾሪ? እንታይ እሞ ኖርማል እንዲ ፕራንክ ትገርኒ ገረክ ኣለኹ ናይ ክልተ ሰለስተ ስለ ዝገበርኩ ከዲ። ንምንታይ ክልተ ሰለስተ ግዜ ትገብረኒ? ሽዒቱስ ፕራንክ ኢድ ምስ ማርማት ክሓስብካ ዲኻ? ዝኩሉ ሓሰብኩ ዝነበርኩ ውሽጢ ከላ ዝጨንቅዎ። ቤተሰብ ትሪእዋ ኣለኹም እሞ ከጨንቐኪ ድየ? እሞ ምጭናቕ ሲ ግዜ ተጨነቐ ሰው ኣይ ብለኒ የተሰወርኪ ፕራንክ ደይ ትብለኒ ግዜ ንምንታይ ተንኮለኛ? ኖርማል ኢሎም መዓንቲ። ለሓሰብካ ኣኸለከ ውዒልካ ሓዲርካ ማለት እዩ። ፍቅሪ ኖርማል ችግር የለን። ኣይ ማርያም ክላይ ደይ ክላ ብጣዕሚ ኢኻ ተብሽቐኒ ኢኻ። እሺ ትኸሪ። ኮፍ እንታይ ልኾን ኣተሓወይ ክላ። ኮፍ በል ፍቅሪ ኮፍ ኮፍ። ኣተ ተብዝሒ ዲ። እንታይ ከብዝሖ? እንታይ ከብዝሖ? ዋ መድሃኒኣለም እሺ ቀሰለ ፍራሕና ኮፍ በል ፍቅሪ። ኣዋቀኒ ዲ። ኣማኒ ሕልፈን ገዛ ይክኸድ። ገዛ ክንዲ ክንዲ ክደርኻ። ክላ ሕልፈን ማርያም። ክላ ደይ ኣይ ክላ ግን ጫይ ከብለካ መድሃኒኣለም ክላ። እንታይ ኮይኑ ክላ ክላ ገዛ ይኸድ እያ በቃ ክላ። ብሌኒ። ታንካ። እቲ ትኸሪ ደነ ክፍል እዩ። ኣይ ክላ ኢለ ቀጠመንፀ እዩ። እሺ። በቃ እንኳዕ ለይ ተሰርካ ኢልካ በቃ። እሞ እኮ ዋጋ። ክላ እሞ ካሜራ ክዕፀ በቃ ካሜራ ክዕፀ ይምልከተኒ ኣነ። ቀፅለይ። ኣይተዋግዕኒ። ቤተሰብ ብሌኒ ያው ሎማዓንቲ ተኾርያ እኳ እንደ ቤተሰብ ንፍስስ ካብ ልብለላ ችግር የብሉ። ብቻ ግን ኮርያ እኒኦ ሃይ ኣነ ከምዚኣ ትኾነ መሰለትኒ ቤተሰብ ማርያምን እንድዒ ብቻ ኣተዓርቁና። ዝረዝረ ግን ስጦታ ይወሃባ ትብሉለ ያው ስጦታ ጌርና ንሃምቢ ከምዚ ኢላ ኮርያ ንወፆ ይንመስለያ ብቻ ግን ኡፍ ተመስገን ካብዚ ብላዕሊ ትኽሪ መሲሉ ነይሩ። ፋሚሊ ብዙ እንኳዕ ኣሕለፈለይ ኢደይ ለትሪእዎ ኣለኹም እንኳዕ ለይ ምተሰወርኩ ነነመና ብቻ ብካሊእ ቪድዮ እስካብ ንመፀኩም ሰላምኩም ብዝሕዝሕ የለለይ። ያው እዚ ግን ልብሌኒ ክጥብራ ፋሚሊ እንድዒ ሃይለ ሃንዋ እዩ። ሰላምኩም ብዝሕዝሕ የለለይ። ንኣኹም ኢለ እየ ዝኩሉ ነገር ኣብዚ ዝኒኦ ቦታ በፂሐ እኒኦኹ። ናይኩም ጉዳይ እያ እዚኣ ፋሚሊ ምሳኹም ዶ እንኳዕ ለይ ምተኣስታ ብቻ ግን ሰላምኩም ብዝሕዝሕ የለና ብካሊእ ቪድዮ እስካብ ንመፅእ ቻው። ሕዚ ላ ንኸድ ኢና።